ንመበል 55 ግዜ ዝካየድ ዘሎ ቱር ዲልሙዝ ረቡዕ 17 ሓሰብ ካልኣይ መድረኽ ቀፂሉ ውኢሉ ኣብዛ መድረኽ ተቀዳድምቲ 84.7 ኪሎ ሜትር ሸፊኑ ውኢሉ ብዓወት ፈረንሳይ ጁልያን ሳይሞን ዝተኸፈተ ቀዳማይ መድረኽ ቱር ሊሙዚን ኤርትራውያን ተቀዳድምቲ ሄኖክ ሙሉ ብርሃን መበል 24 ቢንያም ግርማይ መበል 7 ተርታ ሒዞም ውድድሮም ከምዝዛዘሙ ይፍለጥ ኣብዛሎም ሞዓንቲ 17 ሓሰብ ዝወዓለት ካልኣይቲ መድረክ ድማ እስጳኛ ኣሌክስ እውት ካልኣይ መድረክ ክኸውን ከሎ ኣብዚ ውድድር ቢንያም ግርማይ መበል 8 ደረጃ ሄኖክ ሙሉ ብርሃን ድማ መበል 20 ደረጃ ሒዞም ውድድሮም ዛዚሞም ኣለው ሳልሳይ መድረክ ቱር ሊሙዚን ሓሙስ 18 ሓሰብ ብ181.7 ኪሎ ሜትር ቀፂሉ ክውዕል እዩ እዚ ውድድር 4 መድረካት ዝሓዘ ውድድር እዩ ፅቡቅ ዕድል ن تقدمتي هاجرنا